ስማዕ እንዶ ጽቡቓት፣ ኣነ መን እየ? እንታይ ትብል ዘላ? ዋ፣ ኣቤት። መን ምዃንካ ንኽነግረካ፣ መሓዛ መን ምዃንካን ምስ መን ከም ትውዕልን ንገረኒ እዩ ነገሩ። ምስ ኣድግያ ዝወዓለ ብዕራይስ ህላ ተዘይለመደ ጥራጥ ለመደ በሉ። ክላ፣ ኣንታ ንስኻ እውን ልክዕ ከምቲ ኣድጊ ግዲ ኢኻ። ስነ ስርዓት፣ ስነ ስርዓት፣ ስነ ስርዓት። ስቕ ኢልካ ብላሽ ግዜኻ ተጥፍእ። ናይ ሎማዓንቲ ክልተ ዜናታት ኣለኒ። እቲ ሓደ ዜና ረዚን ዜና እዩ። ንሱ ድማ ግዜ ሓላፊ። እቲ ካልኣይ ዜና ጽቡቕ ዜና እዩ። ንስኻ ዝከኣለካ እናገበርካ ኢኻ። ግዜኻ ምስ ዘይርደእካ ዲኻ እናተኻታዕካ ተሕልፎስ ወይስ ግዜኻ ብኣግባቡ ትጥቀመሉ ኢኻ? ዝምልከተካን ዘይምልከተካን ፈሊኻ ትፈልጥ ዶ? ናይ ሃገር ኩነታት ይምልከተካ ድዩ? እወ፣ ይምልከተካ እዩ። ነገር ግን ክትልውጦ ትኽእል ዶ እዩ? ዝምልከተካ ነገር ኣሎ፣ ነገር ግን ክትልውጠሉ ዘይትኽእል እንድሕር ደኣ ኮይንካ ስለምንታይ ግዜኻ ተጥፍኦ? ዝምልከተካ ኮይኑ ክትልውጦ ትኽእል ነገር ግን ኣለካ። ንሱ እንታይ እንድሕር ደኣ ኢልካኒ ኮይንካ ናይ ግሊ ህይወትካ እዩ። ናይ ግሊ ህይወትካ ማንም መጺኡ ክቕይረልካ ኣይኽእልን፣ ማንም ድማ ኣይምልከቶን እዩ። ግን ግዜኻ ናብ ዝለዓለ ደረጃ ንምውጻእ ዲኻ ትጥቀመሉ እዩ። ምኽንያቱ ማንም ሰብ ኣብ ህይወትካ መጺኡ ከስተኻኽለልካ በፍጹም ኣይኽእልን። እዚ ሕጂ ዝዛረበካ ዘለኹ ትገልጽ ሓንቲ ዛንታ ኣላ። ተኸተለኒ። ሓደ እዋን ኣድግን ነብርን ብሓያል ክትዕ ተወጠሩ። መካትዒ ነጥቢ ዘልዐለ ድማ ኣድጊ ነበረ። ብድሕሪ እዚ ኣድጊ ከምዚ ብምባል ንነብሪ ሓተቶ። "እዛ ኣነ ዝምገቦ ሳዕርስ ሕብሩ ሰማያዊ ምዃኑ ትፈልጥ ዶ?" እቲ ነብሪ ድማ ብሓያል ስንባደን ድንጋጸን፣ "ከመይ ኢሉ እዩ ሕብሩ ሰማያዊ ዝኸውን? ሳዕሪ ደኣ ቀጠልያ ሕብሪ እዩ ዘለዎ" ብምባል መለሰሉ። ክልቲኦም ነናቶም መረዳእታ ሒዞም፣ ነብሪ ቀጠልያ እዩ ክብል፣ ኣድጊ ኸዓ ሰማያዊ ሕብሪ እዩ ክብል፣ ሙሉእ መዓልቱ ኣብ ክትዕ ግዜኦም ኣሕለፉ። ብድሕሪ እዚ ነዚ ክትዖም መዕለቢ ንምርካብ ኣድጊ፣ "ስለምንታይ ናብ ንጉስ ኣንበሳ ኸይድና ፍርድና ዘይንረክብ?" ብምባል ሓሳብ ኣቕረበ። ነብሪ ድማ ብሓሳቡ ተስማዕሚዑ፣ "እሺ፣ ንኺድ" ብምባል ተተሓሒዞም ናብ ንጉስ ኣንበሳ ኸዱ። ብድሕሪ እዚ ንጉስ ኣንበሳ፣ "እንታይ እዩ መምጺኹም?" ኢሉ ሓተቶም። ኣድጊ ድማ፣ "ንጉስ ኣንበሳ፣ እዚ ነብሪ ዝበሃል ፍጥረት ንዓይ ኣሸጊሩኒ። ነዛ ኣነ ዝምገቦ ሳዕርሲ ኣነ ሰማያዊ እዩ እንተበልክዎ፣ ንሱ ድማ ሳዕሪ ቀጠልያ እዩ ኢሉ ክካትዐኒ ውዒሉ። ንኽትዳንየና መጺና" በሎ። ድሕሪ እዚ ንጉስ ኣንበሳ ብናይ ኣድጊ ሓሳብን ክትዕን ተገሪሙ ንነብሪ እንዳጠመተ፣ "ነብሪ ተጋጊኻ ኣለኻ። ሳዕሪ ቀጠልያ ዘይኮነ ሰማያዊ እዩ ሕብሩ" ኢሉ ፈረዶ። ኣድጊ ነዚ ምስ ሰምዐ ብሓጎስ ዝኣክል፣ "ጎይታይ፣ ኣነ ብዙሕ ግዜ እየ ነጊረዮ፣ ንሱ ግን ዘይሰምዕ ኮይኑ ንዓይ ኣሸጊሩኒ እዩ። ስለዚ ግቡእ መቕጻዕቲ ሂብካ ቅጽዓዮ" በሎ። ንጉስ ኣንበሳ ድማ ሕራይ ኢሉ ንነብሪ ን3 ዓመት ሓንቲ ቃል ከይትዛረብ፣ መቕጻዕትኻ ብዘይ ዘረባ 3 ዓመት ስቕ በል ኢሉ መቕጻዕቲ ሂቡ ኣፋነዎ። ድሕሪ እዚ ነብሪ ብቁጥዐ፣ "ከመይ ኢሉ እዩ ሳዕሪ ሰማያዊ ዝኸውን ሕብሩ? ቀጠልያ እንድዩ" ምስ ነብሱ እንዳተዛረበ መቕጻዕቱ ወሲዱ 3 ዓመት ከይተዛረበ ስቕ ኢሉ የሕልፎ። ኣድጊ ግን ብታሕጓስ ታሕጓሱ ምቁጽጻር ኣብይዎ ፍንጭራዕ እንዳበለ ናብ ዘዝነበርዎ ይምለሱ። ሓደ መዓልቲ ነብሪ ብቁጥዐ ናብ ዝፈጠሮ ኣምላኽ፣ "ንምንታይ ኢኻ ንጉስ ብዘይኸውን ፍርዲ እንዳፈረደንስ ስቕ ኢልካ ትሰምዖ?" ብምባል ሓተቶ። እግዚኣብሔር ድማ፣ "ስለምንታይ ስቕ ኢለ ከም ዝረኣኽዎ ተመሊስካ ኸይድካ ንኣንበሳ ኸይድካ ሕተቶ" በሎ። ነብሪ ሕራይ ኢሉ ናብ ኣንበሳ ኸይዱ ንንጉስ ኣንበሳ፣ "ንምንታይ ኢኻ ንዓይ ሳዕሪ ቀጠልያ እንከሎ ሕብሩ ኣይኮነን ኢልካ ን3 ዓመት ብስቕታ ክጸንሕ ዝቐጻዕካኒ?" ኢሉ ምስ ሓተቶ፣ ንጉስ ኣንበሳ ድማ ብኸምዚ ኢሉ መለሰሉ፣ "ነብሪ፣ ንስኻ ኣዚኻ በሊሕን መስተውዐልን ኢኻ። ኣድጊ ድማ ኣዝዩ ደንቆሮን ፈዛዝን እዩ። ምስ ዘይደረጃኻ ክትካታዕ ግዜኻ ከይተጥፍእ ኢለ እየ ዝቐጻዕኩኻ እምበር፣ ሕብሪ ናይ ሳዕሪ ደኣ ቀጠልያ ምዃኑ ኩሉ ዝፈልጦ እንድዩ። 3 ዓመት ብስቕታ ዝቐጻዕኩኻ ድማ ምእንቲ ንዓይ እንዳተመላለስካ ሳዕሪ ከመይ ኢሉ እዩ ሰማያዊ ዝኾነ ኢልካ ምእንቲ ብሕቶ ከይተሸግረንን ግዜኻ ስቕ ኢልካ ስራሕኻ ምእንቲ ክትሰርሐሉ ኣብ ዘይኮነ ንኸይተጥፍኦን እየ ቀጺዐካ" በሎ። ነብሪ ንቑሩብ ግዜ ስቕ ኢሉ ድሕሪ ምሕሳብ፣ ንጉስ ኣንበሳ ሓቁ ኣሎ። እዞም ከምዚኦም ዓይነት ፍጡራት ክቐርቡኒ የብሎምን። ምኽንያቱ ዘይኸውን ሓሳብን ኣብ ዘይምልከተንን ግዜይ ከጥፍኡለይ ስለ ዝኽእሉ፣ ንጉስ ኣንበሳ የቐንየለይ፣ ብጣዕሚ ጽቡቕ ሓሳብ እዩ ብምባል ጣዕስኡ ኣቋረጾ ይብለኩም። ስለዚ ንስኻትኩም ከ ሓወይ ሓፍተይ፣ ኩልኹም ግዜኹም ምስ ዘይኸውን ሰብ እንዳተኻታዕኩም ኢኹም ተሕልፍዎስ፣ ናይ ባዕልኹም ንዓኹም ናብ ዝለዓለ ደረጃ ዘውፅእኹም ተጥፍዎ። እዚ መልሲ ንዓኹም።